ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይቲ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ቀይሕ ባሕሪ ፍሉያት ነፈርቲ ውግእ ኣሜሪካ ንዕላማታት ሑቲ ደብዲበን። ኤርትራ ኣብ ድርኩኺት ገዚፍ ልምዓታዊ ምንቅስቓስ ከም ትርከብ ተገሊጹ። ኲናት ዩክሬን፣ ወታደራት ኮርያ ኣብ ጎድኒ ሩስያ ተሰሊፎም ድዮም ዝብል ሕቶ ኣከራኻሪ ኮይኑን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራ ኣብ ድርኩኺት ገዚፍ ልምዓታዊ ምንቅስቓስ። እነት በሉ እምበኣር፣ ኤርትራሲ ናይ ልኡላውነት ምውሓስን መኸተን ከቢድ እዋን ሓሊፉ ኣብ ርሁው ናይ ዳግመ ህንጻን ዕቤት ራህዋን ድርኩኺት ረጊጻ ትርከብ። ከም መርኣያ ናቱ ግዳማዊ ወፍሪ ኣብ ምዕዳምን ምትብባዕን ትርከብ። ነዚ ገዚፍ ልምዓታዊ ወፍሪ እዚ ኣብ ምስላጥ ዝሕግዛ ኣውራ ኣብ ህንጸት ኣባይትን ትሕተ ቅርጽን ዘገልግላ ብኣማኢት ዝቑጸራ ዓበይቲ ናይ ጽዕነት መካይን፣ ማሽነሪ ከምኡውን ንወደብ ዓሰብ ዘገልግል ዘመናዊ ክሬናት ኣብ ምትእትታው ትርከብ። ቀይሕ ባሕሪ ፍሉያት ነፈርቲ ውግእ ኣሜሪካ ንዕላማታት ሑቲ ደብዲበን። ኣሜሪካ ኣብ የመን ኣብ ሓሙሽተ ትሕተ ባይታዊ መኽዘን ኣጽዋር ሑቲ ዕዉት መጥቃዕቲ ከም ዘካየደት ገሊጻ ኣላ። ጸሓፊ ምክልኻል ኣሜሪካ ሎይድ ኦስቲን ኣብቲ ስርሒት B-2 ዝተባህላ ፍሉያት ነፈርቲ ውግእ ኣሜሪካ ከም ዝተሳተፋን ኣብ ትሕተ ባይታ ዝተደኮነ መኽዘን ኣጽዋርን ሚሳይልን ሑቲ ከም ዝደብደባን ገሊጹ ኣሎ። እቲ ጸሓፊ እቶም ብኢራን ዝድገፉ ዕጡቓት ሑቲ ኣሜሪካ ክትረኽቦን ክትበጽሖን ኣይትኽእልን እያ ኢሎም ኣብ ዝሓስብዎ ቦታታት እንከይተረፈ እቲ ደብዳብ ከም ዝተፈጸመ ኣብሪሁ ኣሎ። እዘን B-2 ዝበሃላ ዓይነት ነፈርቲ ውግእ ክሳብ ኒውክለራዊ መጥቃዕቲ ናይ ምፍጻም ዓቕሚ ዘለወን ኮይነን ሓንሳብ ነዳዲ ምስ መልኣ ክሳብ 9600 ኪሎ ሜትር ክጓዓዛ ይኽእላ። ብዘይካዚ እዘን ብኣሜሪካ ዝውነና ነፈርቲ ውግእ ካብ ጽፍሒ መሬት ኣዝየን ልዕሊን እናኸዳ ንዝደቐቐ ነገር እውን ከለሊ ዝኽእል ቴክኖሎጂ ዝዓጠቓ እየን። ሑቲ ዘመሓድሮ መደበር ቴሌቪዥን ኣልማሲራ እቲ ደብዳብ ኣብ ጥቓ ርእሲ ከተማ ሰንዓን ኣብ ሰሜናዊ ክፋል ከተማ ሳዳን ኣብ ሽዱሽተ ቦታታት ከም ዝተፈጸመ እኳ እንተገለጸት፣ ዝወረደ ዕንወት ይኹን ሞት ግን ኣይሓበረትን ዘላ። ኣብ ማእከላይ ምብራቕ ንዝካየድ ስርሒታት ዝከታተል ማእከላይ እዚ ኣሜሪካ ብወገኑ፣ በቲ ኣሜሪካ ዝፈጸመቶ መጥቃዕቲ ሰላማውያን ሰባት ከም ዝሞቱ ዘርኢ ዝኾነ ነገር ከም ዘየለ ሓቢሩ ኣሎ። እቶም ብቴሌቪዥን ኣልማሲራ ዝተጠቕሱ ቦታታት ወታደራውያን መዓስከራት ዘለውዎም፣ ሑቲ ትሕተ ባይታዊ ወታደራውን መሳለጥያታት ዘካይድሎም ምዃኖም ብሳተላይት ዝተደገፉ መርትዖታት ክቐርቡ ጸኒሖም እዮም። ሓደ ካብ ላዕለዎት ፖለቲካውያን መራሕቲ ሑቲ ዝኾነ መሓመድ ኣልቡካሃቲ ኣብ ኤክስ፣ እዚ ዝተፈጸመ መጥቃዕቲ ንቓዛ ሓጊዝና ነካይዶ መጥቃዕቲ ዝያዳ ንኽንደፍኣሉ እዩ ዝቕስበና ኢሉ። ዕጡቓት ሑቲ ካብ ሕዳር 2023 ጀሚሮም ነቲ እስራኤል ኣብ ቃዛ ተካይዶ ዘላ ስርሒታት ዘለዎም ተቓውሞን ንሓማስ ዘለዎም ደገፍ ንምርኣይን ብቀይሕ ባሕርን ብወሽመጥ ዓደንን ኣብ ልዕሊ ዝሓልፋ ናይ ንግዲ መራኽብ ተደጋጋሚ መጥቃዕትታት ከካይዱ ጸኒሖም እዮም። ክሳብ ሕጂ ከኣ ክልተ መርከብ ኣቋጺሎም ኣለዉ። ጸሓፊ ምክልኻል ኣሜሪካ ሎይድ ኦስቲን ኣብ መግለጺኡ፣ ብፕሬዚደንት ባይደን ዝተዋህበና መምርሒ፣ ሑቲ ኣብ ቀንዲ መትኒ ንግዳዊ መስመር ዝገብሮ ዘይምርግጋእን ንምግታእን ኣብ ልዕሊ ሰራዊት ኣሜሪካ ዝግበር መጥቃዕትታትን ንምውጋድን እዩ ተፈጺሙ ክብል ተዛሪቡ ኣሎ። እቲ ሓላፊ ብምስዓብ፣ ሑቲ ብዝፍጽምዎ ሕጊ ኣልቦ መጥቃዕቲ ዓቢ ሳዕቤን ከም ዘለዎ ከነንጽረሎም ንደሊ ኢሉ። ኣብ ዝሓለፈ መስከረም፣ ሑቲ ኣብ ቀይሕ ባሕሪ ኣብ ዝነበረት መርከብ ውግእ ኣሜሪካ መጥቃዕቲ ንምፍጻም እኳ እንተፈተኑ፣ ኩሉ እቲ ዝተተኮሰ ሚሳይላትን ድሮናትን ኣብታ መርከብ ከይበጽሐ ብሰራዊት ኣሜሪካ ከም ዝበርዓነ ፔንታጎን ሓቢሮም ምንባሩ ይዝከር። ኣብ የመን ዝንቀሳቐሱ ዕጡቓት ሑቲ ኣካል ኪዳን ናይቶም ብኢራን እናተደገፉ ኣብ ሊባኖስ ዝንቀሳቐሱ ህዝቦላህን ኣብ ቃዛ ዘሎ ሓማስን እዮም። ኣብ ኲናት ዩክሬን ወታደራት ኮርያ ኣብ ጎድኒ ሩስያ ተሰሊፎም ድዮም ዝብል ሕቶ ኣከራኻሪ ኮይኑ። ሩስያ ምስ ከም ሰሜን ኮርያ ዝበሉ ስርዓታት ዘለዋ ምሕዝነት ተበርኾ ከም ዘላ ፕሬዚደንት ዩክሬን ቭላድሚር ዘለንስኪ ክዛረብ ጸኒሑ እዩ። ፒዮንግያንግ ንሓይልታት ሩስያ ንምድጋፍ ኣጽዋርን ወታደራትን ከም ዝለኣኸት እውን ይገልጽ። ዘለንስኪ ኣብዚ ቀረባ እዋን ተወሳኺ ወታደራዊ ሓገዝ ንምርካብ ኣብ ሃገራት ምዕራብ ኤውሮጳ ዑደት ኣብ ዝፈጸመሉ፣ ወራር ሩስያ ኣብ ዩክሬን ሳልሳይ ዓመቱ ኣብ ዝሓዘሉን እዩ ነቲ መግለጺታት ክህብ ተሰሚዑ ዘሎ። ወታደራት ሰሜን ኮርያ ኣብ ኲናት ዩክሬን ይሳተፉ ከም ዘለዉ ዝገልጽ ጸብጻባት እውን እናወሰኸ ክኸይድ ጸኒሑ እዩ። ኣብ ዝሓለፈ ሰሙን ጥራይ ኢንተርፋክስ ዩክሬን ከምኡውን ኪቭ ፖስት ዝተባህላ መርበባት ዜና ብ3 ጥቅምቲ ሽዱሽተ ወታደራት መኮንናት ሰሜን ኮርያ ብሚሳይላት ዩክሬን ከም ዝተቐትሉን ካልኦት ሰለስተ ከም ዝቖሰሉን ምንጭታት ስለያ ዩክሬን ብምጥቃስ ጸብጺበን ነይረን። እቶም መኮንናት ኣብ ሓደ ምብራቓዊ ዞባ ዩክሬን ዝርከብ መሰልጠኒ ማእከል እዮም ነይሮም እዩ ዝበሃል ዘሎ። እቶም ምንጭታት ከም ዝብልዎ፣ እቶም ኮርያውያን ምስ ሩሳውያን ብጾቶም ተመክሮ ክለዋወጡ እዮም ናብቲ ቦታ ከይዶም። ግን ክሳብ ክንደይ ሓቅነት ኣለዎ? ኣብ ዝሓለፈ ዓመት ትካላት ጸጥታ ዩክሬን ከም ዝሓበርዎ፣ ሓደ ካብ ሰሜን ኮርያ ዝመጸ ወታደራዊ ክኢላታት፣ ብፍላይ ድማ መሃንድሳት ዝሓዘ ጉጅለ፣ ኣብቲ ሓይልታት ሩስያ ዝቆጻጸርዎ ምብራቓዊ ዩክሬን ኣትዮም ነይሮም። ሩስያ ብዛዕባ እቲ ጸብጻብ ዝኾነ ርእይቶ ኣይሃበትን። ብ8 ጥቅምቲ ናይዚ ዓመት፣ ሚኒስተር ምክልኻል ደቡብ ኮርያ ኪም ዮንግ ሂዩን ሰሜን ኮርያ ንሩስያ ንምሕጋዝ ወታደራት ከተዋፍር ልዑል ተኽእሎ ኣሎ ክብል ተዛሪቡ ነይሩ። እቲ ኣብ ዞባ ዶንባስ ተፈጺሙ ዝበሃል ዘሎ ቅትለት መኮንናት ሰሜን ኮርያ ድማ ሓቂ ክኸውን ይኽእል እዩ ኢሉ። ሩስያን ሰሜን ኮርያን ምስ ወታደራት ኪዳን ዝዳረግ ስምምዕ ፈጺመን ብምህላወን ናብ ግንባር ኲናት ሰራዊት ምስዳድ ልዑል ተኽእሎ ኣሎ ክብል እቲ ሚኒስተር ንማዕከን ዜና ዮንሃፕ ተዛሪቡ። ሞስኮን ፒዮንግያንግን ኣብ ዝሓለፈ ሰነ ሓፈሻዊ ስትራቴጂያዊ ስርክነት ክህልወን መራሕተን ኪም ዮንግ ኡንን ፕሬዚደንት ቭላድሚር ፑቲንን ፈሪሞም ነይሮም። ቅድሚ ሕጂ እውን ወታደራት ሰሜን ኮርያ ኣብ ኲናት ዩክሬን ይሳተፉ ከም ዘለዉ ዝገልጽ ጸብጻብ ይወጽእ ነይሩ እዩ። ኣብ መስከረም 2023 ፑቲን ንኪም ዮንግ ኡን ኣብ መደበር ጠፈር ሃገሩ ኣብ ዘአንገደሉ እዋን ፈጺሙ ትርጉም ዘይብሉ እዩ ክብል ነቲ ጸብጻባት ነጺግዎ ነይሩ። ኣብ ሰነ 2024 ነቲ ሓበራዊ ወታደራዊ ምክልኻል ዘጠቓለለ ስምምዕ ምስ ፈረሙ ብዛዕባ ተኽእሎ ተሳትፎ ወታደራት ሰሜን ኮርያ ተሓቲቱ ነይሩ። ብዛዕባ እዚ ዝሓተትናዮ ወገን የለን፣ ዘቕረብልና እውን የለን ክብል እዩ ፑቲን መሊሱ። ሞስኮን ፒዮንግያንግን ዘለወን ርክብ እናሓየለ ዝመጸ ወታደራዊ ምትሕግጋዝ ካብ ዓይኒ ዓለም ናይ ምኽዋል ዝንባለ የብለንን። ኣብ ሰነ 2023 ሚኒስተር ምክልኻል ሰርጌይ ሾይጉ ወታደራዊ ርክብ ንምትራር ናብ ሰሜን ኮርያ ድሕሪ ምብጽሑ ኪም ዮንግ ኡን ናብቲ ኣብ ምብራቓዊ ሩስያ ዝርከብ መደበር ጠፈር ቮስቶችኒ ኣትዩ። ኣብቲ እዋን ፕሬዚደንት ደቡብ ኮርያ ሱክ ዮል ንሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ሰሜን ኮርያ ንሩስያ ኣጽዋር ብምሃብ ኣምሳያኡ ምዕቡል ወታደራዊ ቴክኖሎጂ ክትቅበል ከም እትኽእል ኣሚቱ። ብ16 ጥቅምቲ 2023 ድማ ብሪጣንያዊ ትካል መጽናዕቲ ጉዳያት ምክልኻል ኣብ ዘውጽኦ ጸብጻብ ሰሜን ኮርያ ብርክት ዝበሉ ጠያይቲ ንሩስያ ተቕርበላ ከም ዘላ ብምስልታት ሳተላይት ምስናይ ጠቒሱ ነይሩ። ኣፈኛ ክሬምሊን ድሚትሪ ፔስኮቭ ግን እቲ ጸብጻብ ሓቅነት የብሉን ክብል እዩ ነጺግዎ። ስለያ ብሪጣንያ ጥራይ ኣይኮነን፣ ስለያ ኣሜሪካ እውን ኩሎም እዮም ኩሉ ግዜ ዘውጽእዎ ዘቕርብዎ መርትዖ ግን የብሎምን ክብል ፔስኮቭ ተዛሪቡ። እንተኾነ ካብ መወዳእታ 2023 ኣትሒዙ ሓይልታት ሩስያ ዝተጠቀምሉ ስርሓት ሰሜን ኮርያ ዝኾነ ቀልሃታትን ፈንጂታትን ኣብ ዓንኬላት ሰራዊት ሩስያ ውጽኢታዊ ከም ዘይኮነ ክዝረበሉ ተሰሚዑ እዩ። ኣብ ጥሪ 2024 ኣፈኛ ቤት ምኽሪ ጸጥታ ኣሜሪካ ጆን ኬርቢ ሩስያ ካብ ሰሜን ኮርያ ባሊስቲክ ሚሳይላት ከይተቐበለትን ከም ዝተቐበለትን ኣብ ኲናት ዩክሬን ከም ዝተጠቀመትሉን ተዛሪቡ ነይሩ። ኣብ ሰነ ናይቲ ዓመት ፕሬዚደንት ፑቲን ካብ ፒዮንግያንግ ድሕሪ ምምላሱ ሰሜን ኮርያ ገለ ኣሃዱታት ወታደራዊ ሃንደሳን መሃንድሳትን ናብ ኲናት ዩክሬን ከተዋፍር ውጥን ከም ዝነብራ ማዕከናት ዜና ሩስያ ከጸብጽባ ጀሚረን። ሓደ ምንጪ ንኩሱን ዝተባህለ መደበር ቴሌቪዥን ደቡብ ኮርያ ከም ዝሓበሮን ትካል መጽናዕቲ ኲናት ኣሜሪካ ከም ዝበሎን ሰሜን ኮርያ 10 በራጊድ ሃንደሳ ኣለዋ። ካብዚኦም ሰለስተ ወይ ኣርባዕተ ናብ ሩስያ ክስደዱ ይኽእሉ እዮም። ኣምሳያ ናይዚ ድማ ፒዮንግያንግ ዓመታዊ 15 ሚልዮን ዶላር ካብ ሞስኮ ክትቅበል ተሰማሚዓ ክትከውን ትኽእል እያ ክብል እቲ ሓበሬታ የመልክት። እዚ ብዛዕባ እንታይ ምዃኑ ክርዳኣና ኣይከኣልን ክብል እዩ ኣፈኛ ክረምሊን ፔስኮቭ ነቲ ጸብጻብ መልሲ ሂቡሉ። ኣብ ሓምለ ድማ ሓደ ኣሰልጣኒ ጉጅለ ፍሉይ ሓይልታት ናብ ሩስያ ምብጻሕ ከም ዘካየደ መንግስታዊ ማዕከን ዜና ሰሜን ኮርያ ኣፍሊጡ ነይሩ። እቲ ጉጅለ ብፕሬዚደንት ኪም ኢል ሳንግ ወታደራዊ ዩኒቨርሲቲ ኪም ጉል ኮል ዝምራሕ ኮይኑ መራሕቲ ክልቲአን ሃገራት ስምምዕ ድሕሪ ምፍራሞም ንፈለማ እዋን ኣብ መንጎአን ዝተገብረ ወታደራዊ ርክብ እዩ። ፔስኮቭ ብዛዕባ ዕላማ ምብጻሕ ናይቲ ጉጅለ ዝምልከት ካብ ጋዜጠኛታት ንዝቐረበሉ ሕቶ ንሚኒስትሪ ምክልኻል ሩስያ ክወከስዎ ከም ዘለዎም እዩ ተዛሪቡ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።